ሰላም ሰላም ክቡራት ተኸታተልቲ ሓበን ቤትና፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ኣብ ዘለኹሞ ሰላምን ጥዕናን ይምነየልኩም። እምበኣር ናይ ሎማዓንቲ ገለ ካብ ሕቶታትኩም እዩ ክህልወና። ኩሉ ሕቶታትኩም ይርእዮ እየ። ኣብኡ ከለኹ ኩሉ እየ ዝርእዮ። ንገሊኦኹም ኣብኡ ከለኹ ብፕሪቬይ ይምልሰልኩም እየ። ንገሊኦኹም ከዓ ቪድዮ ገይረ ከምፅኦ ስለ ዝደሊ ኣይምልሰልኩም እየ። ኣብኡ ከለኹ ከምዚ ቪድዮ ገይረ ብሓፈሻ ጥርፍ ኣቢለ የምፅኦ እየ። ከምፅኦ ስለ ዘምፅኦ ኣይምልሰልኩም እየ። ጥራይ ቪድዮ ገይረ ከም ዘውርዶ ገለ ይሕብረኩም ማለት እዩ። ቪድዮ ገይረ ከም ዘውርዶ፣ ከውርዶ ምዃነይ ይሕብረኩም ማለት እዩ። ሕጂ እምበኣር ከምቲ ዝሓበርኩኹም መጠን ነተን ሕቶታት፣ ገለገለ ሕቶታት ኩሉ እኳ ክንደና ግን ቪድዮ ቪድዮ ክፋል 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 እናገበርኩ ገለ ክፋል ኣምፅኤ ኣለኹ። ሕጂ ገለ ክፋል ከዓ ክመፅእ እዩ ማለት እዩ። ናይ ገለ ገለ ኣሕዋትና ሕጂ ሕቶታት ዝሓተትዎ ክንሪኦ ኢና። ኦኬ፣ ናብቲ መደብ ከብለኩም። ኦኬ፣ እምበኣር ሓንቲ ሓፍትና እንታይ ኢላ ሓቲታ፣ ማክለክ ከምኡውን ሞክልክ እንታይ እዩ ማለት እዩ? ኣበይና ንጥቀመሉ? ገለገለ ኢላትኒ ማለት እዩ። ኣብ ሓሳብ ከመይ ኢልካ ተእትዎ ገለገለ ኢላትኒ ማለት እዩ። ከምኡውን ትርጉሙ ሕጂ ኣምፅኤልኩም ኣለኹ ምስ ትርጉሙ፣ ከምኡውን ኣብ ሓሳብ ከመይ ኢልካ ከም ተእትዎ ኣምፅኤልኩም ኣለኹ ማለት እዩ። ኦኬ፣ ማክለክ፣ እዛ ናይ ቀዳመይቲ ዘላ ማክለክ ንብላ። ማክለክ፣ ማክለክ፣ ማክለክ። ትርጉሙ ከዓ ቀሊል ንብሎ ማለት እዩ። ቀሊል። Het was niet makkelijk om te doen. Het was niet makkelijk om te doen. Om te doen. ቀሊል ኣይነበረን ንኽግበር፣ ነቲ ጉዳይ ንሱ ንኽትገብሮስ ቀሊል ኣይነበረን ንብል ማለት እዩ። እታ ካልኣይቲ ድማ ሞኽልክ፣ ሞኽልክ፣ ሞኽልክ። ዝከኣል ወይ ይከኣል እዩ ትብል ማለት እዩ። ሞኽልክ ማለት ዝከኣል ነገር እዩ። ኦኬ፣ ናታ ንኣብነት ሓሳብ ክንርኢ ኢና። Het is hier mogelijk om te eten, om te eten. እንታይ ይብለና ኣሎ? ኣብዚ ምብላዕ ይከኣል እዩ። ኣብዚ ምብላዕ ይከኣል እዩ ይብለና ማለት እዩ። ሞኽልክ ሕጂ ዝፍቀድ ማለት እዩ። ይከኣል እዩ፣ ይፍቀደካ እዩ። ኣብቲ ዝኾነ ክትገብርሲ ሞኽልክ ማለት ይከኣል እዩ። በቃ ይከኣል እዩ፣ ዝከኣል ነገር እዩ ማለት እዩ። ከምኡ እውን onmogelijk እንታይ ምዃኑ እያ ሓቲታ ሓፍትና። Onmogelijk ማለት ከዓ እንታይ እዩ? ኣንጻር ናይታ mogelijk ማለት እያ። ዘይከኣል፣ ኣይከኣልን እዩ ክትብል ከለኻ ትጥቀመሉ። እቲ mogelijk ዝበሃል ንዝከኣል ክኸውን ከሎ፣ onmogelijk ከዓኒ ንዘይከኣል ማለት እዩ። ሕጂ ናታ ንኣብነት ካብ ዝላ፣ Het is onmogelijk hier te parkeren. Het is onmogelijk hier te parkeren. Te parkeren. እንታይ ዝብል ዘሎ ሕጂ? ኣብዚ ምዕሻግ ኣይከኣልን እዩ ይብለና ኣሎ ማለት እዩ። ከምኡ እውን waarschijnlijk reden እንታይ ምዃነን ብዛዕባ ቪድዮ ግበረልና ኢሉ ነይሩ ሓደ ሓውና፣ ናቱ ከዓ ሒዘሉ መፂአ ኣለኹ ማለት እዩ። Waarschijnlijk ማለት ምናልባት ክኸውን ይኽእል እዩ ኢና ንብሎ። ናቱ ብትግርኛ ናቱ ሓደ ናቱ ዝኾነ ትርጉም የብሉን። ብብዙሕ ክትገብሮ ትኽእል ኢኻ፣ ብዙሕ ክትተራጉሞ ትኽእል ኢኻ። ግን ቀንዲ ንጥቀመላ ምንታይ እዩ? ምናልባት ይከኣል ይኸውን፣ ብግምት ዓይነት ትዛረቦ ጉዳይ ምችሎ፣ ኣብ ከምኡ ኢኻ ትእትዋ ማለት እዩ። ኣብ ከምኡ ሓሳባት ክትጥቀም ከላ ኢኻ ትእትዋ ማለት እዩ። ሕጂ ብሓንሳብ ክንሪኣ ናብታ ሓሳብ ሕጂ። Waarschijnlijk heeft hij een pen. Waarschijnlijk heeft hij een pen. Waarschijnlijk heeft hij een pen. እንታይ ይብለና ኣሎ? ምናልባት ንዕኡ ፒሮ ክህልዎ ይኽእል እዩ። ትሪእዎ ኣለኹም? እታ ምናልባት ሲ ክህልዎ ይኽእል እዩ። እታ ሕጂ እታ ምናልባት ትኾን ዘላ ክህልዎ ይኽእል እዩ። ሕጂ ሲ ምናልባት ትብላ ኣለኻ ማለት እዩ። ምናልባት ሲ ክህልዎ ይኽእል እዩ። እቲ ተኽእሎስ ኣሎ ማለት እዩ። ሕጂ ኣብ ከምኡ ገምጋም ኣብ ትገብረሉ ግዜ ኢኻ ኣብቲ ሓሳብ ትእትወላ። ሓንቲ ሓሳብ ብገምጋም ኣብ ትእትወላ ግዜ፣ ገምጋም ዝገበረት ሓሳብ እንድሕር ደኣ ትፈጥር ደሊኻ፣ Waarschijnlijk ትጥቀም ማለት እዩ። Waarschijnlijk heeft hij een bal, een fiets። ከምኡ ኢልካ ባዕልኻ ተብለላ ማለት እዩ። ምናልባት ዓይነት ክትጥቀመላ ትኽእል፣ ክኸውን ይኽእል እዩ። ብግምት ኣብ ትዛረበሉ ግዜ ኣብ ትገብሮ ሓሳባት ከእትዋ ማለት እዩ። ተስፋ ገብር፣ ብፍላይ እዛ ሓወይ ዝሓትካኒ ይርዳእካ ክህሉ፣ ከምኡ እውን ተሓፍተይ ኣቐዲመ ዝገበርኩ ማለት እዩ። ኣብ ታሕቲ ጸሓፉለይ ኢኹም፣ እርዳእኩም ኣሎ ዶ ይርዳእኩምን፣ ቀንዲ እቶም ዝሓተትኩምኒ ማለት እዩ። ኣነ ከዓ ክፈልጥ ተረዲእኩም ድዩ ተረዳእኩምን። ከምኡ እውን ንዑ ንሶም እቶም ዝሓተቱና ጥራይ ዘይኮኑ ንዓና እውን ንኹልና ጠቓሚ እዩ። ኦኬ፣ ብሓንሳብ ኮይንና ንርኣዮ። ከምኡ እውን እንታይ ኢሉና? Reden፣ reden። Reden ማለት ምኽንያት ወይ ከዓ ሓደ ጠንቂ እዩ። ሓደ ምኽንያት፣ ምኽንያት እያ ዝብሎ፣ ምኽንያት በቃ። Reden ምኽንያት ወይ ከዓ ጠንቂ ኢና ንብሎ ማለት እዩ። ሕጂ ንኣብነት ናታ ድማ ሓሳብ ዝላ፣ Gisteren was je afwezig op school. Wat is je reden? Gisteren was je afwezig op school. Wat is je reden? ተብለና ኣሎ። ትማሊ ትምህርቲ ኣብኪርካ ነርካ፣ እንታይ እዩ እቲ ምኽንያት? እንታይ እዩ ምኽንያትካ? እቲ ጠንቅሲ እንታይ እዩ፣ እንታይ እዩ ጠንቂ ይበሃል ትብል ኣለኻ፣ ትበሃል ኣለኻ ማለት እዩ። ናትካ እቲ ዝኾንካዮ ነገርሲ እንታይ እዩ? ናብኡ ንኸይትኸይድ ወይ ከዓኒ ንኸይትገብሮ ዝዓንቀጸካስ እንታይ እዩ? እንታይ እዩ እቲ ምኽንያት? እንታይ እዩ እቲ ጠንቂ ማለት እዩ። በቃ እዚአን እያ፣ እዚኣ እያ። Wat is jouw reden? እንታይ እቲ ናትካ ምኽንያት? እንታይ ዓይነት፣ እንታይ እቲ ምኽንያትካ ንኸይትመጽእ ዝገበረካ፣ ንኸይትኸይድ፣ ንኸይትበልዕ ዝኾንካዮስ እንታይ እቲ ምኽንያት? እንታይ ጠንቂ ትብል ማለት እዩ። ንኸምኡ ኢና ንጥቀመላ እዛ ሓሳብ እዚኣ። ኦኬ። ድምፀይ ይስማዓኩም ክህሉ ተስፋ ግብር። ሕጂ ሰዓል ገለ ሒዙኒ ኣሎ። ከምዚ ቁሩብ ተዓቢሱ ኣሎ መስለኒ። ተስፋ ግብር ክርዳእኩም። እምበኣር ሕጂ ከዓ እንታይ እዩ? Je, jij of jij፣ je of jij መኣስ ንጥቀመሉ ኢሉ ሓደ ሓይትኒ። Je ን jij ን ሲ እንታይ እዩ እቲ ፍልልዩ? ከመይ ኢልና ከ መኣስ ኢና ንጥቀመሉ ገለ ኢሉኒ ሓይትኒ ነይሩ። ከምኡ እውን ሓንቲ ሓፍተይ እውን ማይ፣ ማይን፣ ናይ፣ ሶሪ፣ ማይ እንታይ ማለት እዩ ኢላ ሓይታትኒ ነይራ። ኣብኡ ከሎ ብፕሪቬት ኣብኡ ጽሒፈላ ነይረ፣ ፕሪቬ። እዚኣ እውን ከምኡ ዓይነት እያ። ንኩልኩም ሕጂ ክትሪእዎ ማለት እዩ። Je፣ jij ን እንታይ ከም ዝኾነ እቲ verschil ናቱ፣ እንታይ ከም ዝኾነ እቲ ኣብኡ ዘሎ ጋግ እንታይ ምዃኑ ክንሪኦ ኢና። Je en jij kunnen als onderwerpsvorm meestal door elkaar heen gebruikt worden. Jij is goed als er extra nadruk op ligt. ሕጂ እንታይ ብለና ኣሎ? Je en jij kunnen als onderwerpsvorm meestal door elkaar heen gebruikt worden. Je ከምኡውን jij ከም ኣርእስቲ እንተ ደኣ ኣብ ሓደ ሓሳብ ሃልዮም ደባሊቕና ክንጥቀምሎም ንኽእል ኢና ብለና ኣሎ። እንታይ እዚ ማለት እንታይ ማለት እዩ? Jij ክንጥቀም ንኽእል፣ je ክንጥቀም ንኽእል። እንድሕር ደኣ ኣብ ሓደ ሓሳብ ከም ኣርእስቲ፣ ከም ሓደ ኣርእስቲ ኮይኖም እንድሕር onderwerpsvorm ዘለና ዘሎ ሓደ ኣርእስቲ ብዛዕባኦም ዝዝረበሎም ኣርእስቲ እንተ ደኣ ኮይኖም፣ je ክንጥቀም ንኽእል ኢና፣ jij ክንጥቀም ንኽእል ኢና ማለት እዩ። ንኣብነት je gaat naar supermarkt። ሕጂ je እቲ onderwerp ዝበሃል ዘሎ ሕጂ je እዩ፣ እቲ ኣርእስቲ ሕጂ je እዩ፣ ብዛዕባ je ኢና ንዛረብ ዘለና። ሕጂ ኣብ ከምኡ ኣብ ዝኾነ ርእስቲ እንተ ደኣ ሃልዩ ክልቲኦም ደባሪቕና ንስኻ ገለ ትብል እንተ ደኣ ሃሊኻ ኣብ ኣርእስቲ እንተ ደኣ ኮይኑ je ክንጥቀም ንኽእል፣ jij ከዓ ክንጥቀም ንኽእል ኢና ማለት እዩ። ኣብዚ ፍልልይ ዝበሃል የለን። ኦኬ፣ ኣብዚኣ ካብዛ ሓንቲ ንህልካ jij is goed als er extra nadruk op ligt ዝብለና ዘሎ። Jij is goed als er extra nadruk op ligt ዝብለና ኣሎ። እንታይ ማለት እዚ ኸ? Jij ክንጥቀም ንኽእል እንድሕር ደኣ ዝበለጸ ትኹረት ተገይሩሉ እዩ። ንሓደ ሲ ንስኻ ኢልካ እንድሕር ደኣ ተድምቖ ሃሊኻ፣ ጸቒጥካ ትዛረበሉ ሃሊኻ ማለት እዩ። ንስኻ ትብል እንተ ደኣ ሃሊኻ፣ ኣብ ትብለሉ ግዜ jij ክትጥቀም ትኽእል ማለት እዩ። Jij ሲ ኣብ ዝደመቐ ሓሳብ እንድሕር ደኣ ጸቒጥካ ክትዛረብ ደሊኻ ኣብታ ንስኻ ኢልካ ክትዛረብ ከለኻ፣ jij ክትጥቀም ኢኻ ትኽእል ማለት እዩ። እምበር ፍልልይ ትበሃል የብሉን፣ ዳርጋ ኩሉ ሓደ እዩ ማለት እዩ። ሕጂ ንኣብነት ከርእየኩም እየ ብዚ ሓደ። ኦኬ፣ ja, kijk፣ ኣብዚ ረኣዩ። Kom jij dat boek brengen of doet zij dat? Kom jag dat Buch bringa of doet zij dat? ዳልና ኣሎ። እታ መጽሓፍ ንስኻ ዲኻ ተምጻለይ ወይስ ንሳ እያ ክትገብሮ ወይ ንሳ እያ ክተምጽኦ? ይብለና ኣሎ። Nee, jij niet, zij ትብል ሕጂ ማለት እዩ። ሕጂ nee, jij niet, zij ትብል። ሕጂ ንስኻ እንኳን ንሳ ተምጻለይ ገለ ትብል ማለት እዩ። ሕጂ ኣብ ድምቕ ዝበለ ክኸውን ከሎ jij ትጥቀም፣ ኣብ ዝኾነ ብዛዕባ ኣርእስቲ ገለ ትዛረብ ተለኻ ግን ደባሊቕካ ክትጥቀመሎም ትኽእል ኢኻ ማለት እዩ። ብዙሕ ከቢድ ኣይኮነን። እንታይ እዚ nee, jij niet, zij ዝብል ዘሎ እንታይ እዩ ትርጉሙ? ኣይፋሉን ወይ ከዓ ኖ ኖ፣ ንስኻ ኣይኮንካን ተምጽኦ፣ ንሳ እያ ተምጽኦ ትብል ኣለኻ ማለት እዩ። ንስኻ ኣይኮንካን ተምጽኦ፣ ንሳ እያ ተምጽኣለይ ትብል ኣለኻ ማለት እዩ። ኦኬ። ከምኡ እውን ሓንቲ ሓፍትና እንታይ ኢላ ሓቲታ፣ volgende እንታይ ማለት እዩ? ከምኡ እውን vroeger፣ vroeg እንታይ ማለት እዩ ኢላ ሓቲታ ኣላ፣ ክንሪኦ ኢና ማለት እዩ። ኦኬ። Volgende ማለት ዝቕጽል እዩ፣ ቀጻሊ ኣብ ዝመጽእ ማለት እዩ። ሕጂ ክኸውን ወላ ሓንቲ ጸገም፣ volgende ሲ ዝመጽእ ዘሎ እዩ፣ ዝመጽእ፣ ዝቕጽል፣ ቀጻሊ፣ ኩሉ ሓደ፣ እዚኦም ኩሎም ሰለስቲኦም ሓደ እዩ፣ እንታይ ይበሃሎም? ንኣብነት ተሪእና፣ volgende week gaan we samen voetbal kijken. Volgende week gaan we samen voetbal kijken. እንታይ ይብለና ኣሎ? ኣብ ዝመጽእ ሰሙን ብሓንሳብ ኩዕሶ እግሪ ክንርኢ ኢና ይብለና ኣሎ ማለት እዩ። ኣብ ዝመጽእ ሕጂ ትሪኣ እዛ volgende ሕጂ እንታይ ኮይና? ኣብ ዝመጽእ፣ ኣብ ዝስዕብ ሰሙን ማለት እዩ። ዝስዕብ፣ ዝመጽእ፣ ዝቐጻሊ፣ ዝመጽእ ሰሙን፣ ዝመጽእ ግዜ ገለ ክትብል ከለኻ፣ volgende jaar፣ volgende maand፣ volgende week፣ volgende dag፣ ገለገለ፣ volgende keer ገለ እናበልካ ትጥቀመሉ ማለት እዩ። እዚ ኣብ ዝመጽእ ኢኻ ትጥቀመሉ ማለት እዩ። ከምኡውን vroeg። ኣብዚኣ ሕጂ እዚኣ ሕጂ ክልተ ሚኒንግ ክህልዋ ይኽእል እዩ። ክልተ ትርጉም ኣለዋ። ሓደ ኣብዚ ንቀዳማይ ጽሒፈ ኣለኹ፣ ናይ ንግሆ ክትከውን ትኽእል እያ። ካልኣይ እውን ከም ናይ vragen፣ ከም ናይ ምሕታት፣ ኣብ ናይ ሕሉፍ እንድሕር ደኣ ሓሊፈዮ፣ ሓቲተዮ ክትብል እንተ ደኣ ኾንካ፣ እንታይ ኢኻ ትጥቀም? ኣብ ናይ verleden tijd ማለት እዩ። ኣብ ናይ ሕሉፍ እንታይ ኢኻ ትጥቀም? ኣብ ናይ ምሕታት vroegen ኢኻ ትጥቀም። ሕጂ እዛ vroeg ንሓደ ሰብ ik vroeg ኢኻ ትብል፣ ኣብዚ ኸዓ vroeg ኣላ። ሕጂ ክልተ ክትኮነልና ትኽእል እያ ማለት እዩ። ሕጂ ብክልቲአን ክንሪአን ኢና። Vroeg ናይ ንግሆ ወይ ንግሆ፣ ኣጋ ንግሆ ማለት እዩ። ንግሆ፣ ናይ ንግሆ ክትብላ vroeg፣ vroeg ሲ ንግሆ፣ ናይ ንግሆ እዩ ማለት እዩ። ይርዳእኩም እዩ፣ ሰዓት 6 ገለ ገለ ከምኡታት ናይ ንግሆ ማለት እዩ። Ik ga vandaag vroeg naar bed. Ik ga vandaag vroeg naar bed. እንታይ ማለት፣ እንታይ ይብለና ኣሎ? ሎሚ ወይ ሎማዓንቲ ኣንግየ ናብ ዓራት ክኸይድ እየ ማለት እዩ። ሕጂ ኣንግየ ክድቅስ እየ፣ ብንግህኡ፣ ብቐትሩ ብንግህኡ ዘይኮነስ፣ ብቁሩብ ቅልጥፍ ኢለስ ክኸይድ ናብ ዓራት ትድቅስ እየ ትብሎ ኣለኻ ማለት እዩ። ንኣብነት ሕጂ እንድሕር ሰዓት 10፣ ሰዓት 11 ትድቅስ ነርካ ቅድሚ ሕጂ፣ ሎማዓንቲ ግን እንታይ ትደሊ ማለት እዩ? ሰዓት 8፣ ሰዓት 8:30፣ ሰዓት 9 ክድቅስ እየ ትብል ማለት እዩ። ቁሩብ ካብቲ ዝለመድካዮ ኣደቃቅሳስ ቁሩብ ቀልጢፍካ ትድቅስ ማለት እዩ። ሎምስ ቀልጢፈ ክድቅስ ኣለኒ ካብቲ ዝለምዶ ትብል ኣለኻ ማለት እዩ። Ik ga vandaag vroeg naar bed ትብል ማለት እዩ። ከምኡ እውን እዚና ክንጥቀላ ኣለና። እዚአን ክልተ ሚኒንግ ስለ ዘለዋ ማለት እዩ። ብፍላይ ተዝሓተትክኒ ሓፍተይ፣ ነዚኣ ክትከታተልያ፣ ነዘን ፈሊኽ ክትርእየን ኣለኪ፣ ከይደናግራኺ ማለት እዩ። ከምኡ እውን ንኹልና። ኦኬ። Vragen ምሕታት እዩ። ንፈልጦ ግርም፣ ንፈልጦ ከዓ vragen ምሕታት እዩ፣ ናይ ህልው እዩ። Vroegen ከዓ እንታይ እዩ? ናይ ዝሓለፈ ምሕታት እዩ፣ ናይ ዝሓለፈ እዩ እዚ ሕጂ። ሓቲተዮ ገለ ክትብል ተኾንካ ናይ ዝሓለፈ ሕጂ vroegen ኢኻ ትብል። Wij vroegen ትብል፣ ናይ ik ተደኣ ኮይኑ፣ ናይ ኣነ ተደኣ ኮይኑ ከዓኒ ik vroeg ትብል ማለት እዩ። ልክዕ ከምዛ ላዕሊ ዘላ ማለት እዩ። ሕጂ ብዚ ንረኣዮ ምሕታት ኣብ ናይ ሕሉፍ ኢለ ኣለኹ ብዚ ረኣዮ። ሕራይ ንኣብነት ኣብታና ሓሳብ ንኺድ። Ik vroeg jou waar je zaterdag was. Ik vroeg jou waar je zaterdag was. ቀዳም ኣበይ ከም ዝነበርካ እየ ሓቲተካ። ቀዳምሲ ኣበይ ከም ዝነበርካ ሓቲተካ ንብል ኣለና ማለት እዩ። ቀዳም ኣበይ ነርካ፣ ኣበይ ከም ዝነበርካ እየ ሓቲተካ ትብል ኣለኻ ማለት እዩ። ኦኬ፣ ከምኡ እውን vroeger። ፍሩኸር፣ ቅድም ማለት እዩ። ሓያል ገይሩ ቅድሚ፣ ፍሩኸር ሲ፣ ቅድም ማለት እዩ። ይርዳእኩም እያ፣ ቅድም፣ ዝሓለፈ ዓመት ገለገለ፣ ቅድሚኡ 2 ዓመት፣ 3 ዓመት ገለ ከምኡታት ማለት እዩ። Früher hatte ich ein Auto፣ ወላ ካብኡ ዝነውሕ ወላ ክኸውን ይኽእል እዩ። ፍሩኸር ቅድም እዩ ባስታ፣ 10 ዓመት ወላ ክኸውን ይኽእል እዩ። እንታይ ማለት ሕጂ? Früher hatte ich ein Auto ተብለና ኣሎ። ንዓይ ቅድም መኪና ነይራትኒ ትብል ኣለኻ ማለት እዩ። መኪና ሲ፣ ሓያል ገብርስ መኪና ነይራትኒ፣ 10 ዓመት ክኸውን ይኽእል፣ ወላ ሓያል ዝገበረ ማለት እዩ ቅድም። ኦኬ፣ früher hatte ich ein Auto፣ ንዓይ ቅድም መኪና ነይራትኒ ትብል ኣለኻ ማለት እዩ። ኦኬ፣ ኣብዚኣ እንታይ እየ ክብለኩም ደልየ ዘለኹ፣ እዚኣ፣ ባዕለየ ተወሳኺ ገይረልኩም ዘለኹ እንታይ እዩ? ኣብ ዝኾነ፣ ich፣ mein፣ hei፣ heim ገለ እዚ ንፈልጦ ኢና። ያ፣ ግን እዚኦም ናይ ሕፅሮት ቃላት ኣለዉ። ኣብ ዝኾነ ሰብሲ ክፅሕፈልና ክእል እዩ፣ ክንፀሓሕፍ ከለና ሕጂ ንኣብነት፣ ich ሕጂ ከም ዝተፃሒፋ ክትመፀና ትኽእል እያ። Afkorting ማለት እዩ። ሕጂ ኣሕፅሮት ማለት እዩ። ኣሕፅሮት፣ ነዛ ich ሕጂ ሓደ እንድሕራ ich ከምዚኣ ፅሕፍ ኣቢሉልና ሲ እንታይ ንብላ እዚኣ? ወላ ሓንቲ ማለት ሲ ትደናግረካ እያ፣ ማለት ዘይትፈልጥ እንተ ደኣ ኮንካ። ከምኡ እውን mein ክትብል ሲ M ገይሩ ከምዛ ኮማ ዓይነት ኣብ ላዕሊ ገይሩ N ዝፅሕፈልካ። Hei ክብል ከዓኒ D of D። ሕጂ እዚ ፅሕፈት እዚ ናግን የደናግረና እዩ። ብAfkorting ገይሮም፣ ብሕፅሮተ ቃል ዝፅሕፍዎ። ሕጅስ ሓደ ሰብ ከምኡ እንተፅሒፍልና ስዋ የደናግረና እዩ። ስለዚ ኣገደስቲ ኮይነን ስለ ዝረኸብኩወን ኣብኡ ከለኹ ንዓኹም ክረዳእኩም ኢለ ማለት እዩ። ኦኬ፣ ንርኣየን ኣይኖት የነ፣ ከመይ ይመስላ እቲ ሕፅሮተ ቃለን ከዓ ክንርእየና ማለት እዩ። Ich ክንፅሕፍ ሕጂ እንታይ ንገብር? Ich ሓንቲ፣ ቲክ ብላዕሊ ጌርና K ጥራይ ፅሒፍና ሕጂ እንተመፅኣትና ክ ከምዚኣ ich ምዃና ክንፈልጣ ኣለና ማለት እዩ። Ich ሕፅሮተ ቃል ናይ እዛ K ፅሒፍና ኮማ K ዘላ፣ ሕፅሮተ ቃል ናይ ich እያ ማለት እዩ። ናይ ኣነ እያ ማለት እዩ። ኦኬ፣ mein ናተይ፣ ናተይ ከዓ እንታይ ከምዚኣ ጌርና mein፣ mein ዝንበቦ ኸ mein፣ mein። እዚኣ ምሽ mein ትንበብ፣ እዚኣ ከዓ mein ትንበብ ማለት እዩ። M ጌርካ ኮማ ብላዕሊ፣ N ከዓ ትገብረላ ማለት እዩ። ከምዚኣ እንተ ደኣ መፂኡ ከዓኒ ናተይ ትብል ከም ዘላ ክንፈልጣ ኣለና ማለት እዩ። Mein፣ mein። Hei ክንብል ከዓኒ hei፣ hei፣ D of D፣ D of D ከም ዝተፃሒፍልና ንሓደ hei፣ ንሓደ ንሱ ገለ ትብል ከም ዘለኻ ክርዳእካ ክኽእል ኣለዎ፣ ወይ ከዓ እቲ ዝፀሓፈልካ ከምኡ እዚ ይብል ከም ዘሎ ክርዳእና ኣለዎ ማለት እዩ። Heim፣ heim፣ heim። እዛ heim ከዓ ክንፅሕፍ ከለና heim ሕጂ H ብላዕሊ ኮማ M ክፀሓፈልና ንኽእል ኣለዎ ማለት እዩ። እዛ heim፣ ክፀሓፈልና heim፣ heim፣ heim እያ ትንበብ። እዚኣ ከዓ him፣ him ክትብል ከላ ኣብዚ፣ እዚ ከዓ heim ትንበብ ማለት እዩ። ከምዚ ኢሎም ክፅሕፉልና እዮም ከየደናግረና። ኣብዚ ከዓ sein ከዓኒ፣ sein፣ sein፣ sen፣ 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 sen ኣብ ዝፅሕፍ ዘሎ ትሪእዎ ኣለኹም፣ ናቱ ማለት እዩ። Sein ናይ ልክዕ ሕፅሮተ ቃል sen፣ Z ኮማ ብላዕሊ N ከዓኒ ማለት እዩ። Her ከዓኒ R ብላዕሊ፣ ኮማ፣ R her ማለት እዩ። Der ከዓኒ፣ der ከዓኒ her ማለት እዩ። Of the ከዓ ክትብል ትፅሕፉልካ ክእሉ እዮም ማለት እዩ። እዘን ሰለስተ እንተ ደኣ ፀሓሒፉካ ከየደናግሩኻ ማለት እዩ። Her ዝብል ኣለና ማለት እዩ። እቲ ግቡእ እዚ በዚ ብፀጋመይ ገይረዮ ዘለኹ እዩ። እዚ ሕፅሮተ ቃል ከዓኒ ብየማነይ ዘሎ ማለት እዩ፣ ኩሉ ማለት እዩ። Het ክብሉ ከዓ እንታይ ይብሉ እዮም? T፣ T ፅሑፍ እዮም። Het፣ het እዩ ዝንበብ፣ ግን እዛ T ትሪእዋ ኣለኹም፣ ኮማ T ዘላ፣ ኮማ ብላዕሊ ማለት እዩ። T ትብፀላ het ማለት እያ። ከይደናግርኹም፣ እዚኦም ብጣዕሚ ኣገደስቲ እዮም። ክትሕፅዎም ከማን ንዓኹም፣ እቶም መብዛሕትኡ ግዜ ሕጂ ኣብ ብዋትሳፕ ገለ ክትፀሓሓፍ፣ ብመሰንጀር ይኹን ገለ መለ፣ ሕጂ ብኸምዚ እዮም ዳርጋ መብዛሕትኦም ዝጥቀሙ። ሕጂ የደናግርካ እዩ። ኣነ ከማን ብዙሕ ተደናጊረ፣ ግን እንተፈሊጥካዮ ዘቐለለ እዩ ማለት እዩ። ጥራይ ምድግጋም እዩ ዝደሊ። ኦኬ፣ ሕጂ እምበኣር ናብዚ verleden tijd en voltooid tijd ክንኣቱ ኢና። እንታይ እዩ verschil ናቱ ኢሉ ሓቲቱኒ ነይሩ ሓደ ሓወይ። Verleden tijd en voltooid tijd verschil። ኦኬ፣ ሕጂ ብሓባር ክንሪኦ ኢና። Verleden tijd፣ Veranderen de werkwoorden zelf. Veranderen de werkwoorden zelf። እንታይ ይብለና ኣሎ? Verleden tijd ናይ ዝሓለፈ እዩ። ናይ ዝሓለፈ እዩ። በቃ ሓያል ዝገበረ ናይ ዝሓለፈ እዩ። ናይ ዝሓለፈ እዩ። ሕጂ እንታይ ይብለና ኣሎ? ክልቲኡ ናይ ዝሓለፈ እዩ። Voltooide tijd ከምኡ እውን verleden tijd ክልቲኡ ዝተገብረ ነገር እዩ። ኣንቢበ፣ ተጻዊተ፣ ቴሌቪዥን ርእየ፣ ደቂሰ፣ ዝሓለፈ እዩ። በቃ ናይ ዝሓለፈ ኸዛረብ። ክልቲኦም ንዝሓለፈ እዮም ዝገልጹ። ቅሩብ ኣበዮም ደኣ ዝፈላለዩ፣ ቅሩብ እዩ ዝፈላለዮም ክንሪኦ ኢና ብሓንሳብ ማለት እዩ። ኦኬ፣ ብዛዕባ verleden tijd ክንዛረብ ኢና ሕጂ። Verleden tijd እንታይ እዮም ዝብሉ? Veranderen de werkwoorden zelf። እንታይ ይብሉና ኣሎ? Ik rende vroeger elke dag. Ik rende, rende፣ ኣብዚ ነስተውዕለሉ እዚ ብጫ ገይረሉ ዘለኹ። Ik rende vroeger elke dag። እንታይ ይብሉና ኣሎ? ኣነስ ኩሉ መዓልቲ ይጎይ ነይረ ትብል ኣለኻ ማለት እዩ። Rennen፣ rende ናይ rennen ሕሉፍ እዩ ማለት እዩ። ሕጂ እንታይ ይብሉ? ግስታት እዮም ዝቕየሩ። ኣብ verleden tijd ትረኣ ኮይኑ እቲ ግሲ ባዕሉ፣ እቲ ግሲ፣ እቶም ግሲ እዮም ዝቕየሩ። Rennen፣ slapen፣ gaan፣ እዞም ኩሎም እዮም ዝቕየሩ ማለት እዩ። ኩሎም እንታይ ይቕየሩ ማለት እዩ? ኣብ ኣኽላ ይቕየሩ። ግስታት ጥራይ ይቕየሩ ማለት እዩ። ኣብ verleden tijd እቶም ግስታት ይቕየሩ ማለት እዩ። ያ ቀላል እያ። እቶም werkwoorden ንብሎም እዞም ግስታት ማለት እዮም። ኩሎም ይቕየሩ። እንድሕር ኣብ verleden tijd ኮይኑ፣ ik rende vroeger elke dag, ik sliep, ik ging, ik kwam፣ እዚኦም ኩሎም ከምዚኦም ዝበሉ verleden tijd ኢልና ንጽውዖም ማለት እዩ። ኦኬ፣ voltooide tijd። Voltooide tijd ከኣ ንብዚ ንርአዮ። Hulpwerkwoorden hebben en zijn ይብለና ኣሎ። ግስታት ይቕየሩ እዩ፣ ከምኡ እውን ሓገዝቲ ግሲ ንጥቀም። እንታይ ይብለና ኣሎ? እቶም ግስታት ይቕየሩ፣ ከምኡ እንታይ ኣሎ? እቶም ሓገዝቲ ግሲ ዝበሃሉ ንጥቀም ማለት እዩ። ንሳቶም ከኣኒ hebben ከኣኒ zijn ማለት እዩ። Hebben ከምኡ እውን zijn ማለት እዩ። ግስታት ይቕየሩ፣ ከምኡ እውን ሓገዝቲ ግሲ ንጥቀም ኣለና ኣሎ። ንኣብነት፣ zij heeft een boek gelezen። ንሳ መጽሓፍ ኣንቢባ። ሕጂ heeft ሓደ hulpwerkwoord እዩ። ሓደ ሓጋዚ ግሲ እዩ። ስለዚ zij heeft een boek gelezen ንብል ማለት እዩ። ንሳ መጽሓፍ ኣንቢባ። Ik ben op tijd vertrokken። ኣነ ኣብ ሰዓተይ ተበጊሰ ንብል ኣለና ማለት እዩ። Ik ben op tijd vertrokken። ሕጂ ben heeft፣ እዚ heeft ናይ hebben እዩ፣ እዚ ben ከኣ ናይ zijn እዩ። ሕጂ እንታይ ተጠቂምና ኣለና ኣብ voltooide tijd? እቶም ሓገዝቲ ግሲ ዝበሃሉን ከምኡ እውን እቲ ግሲ ባዕሉን ይቕየር ማለት እዩ። እቲ ግሲ ይቕየር፣ እንደገና እቲ ንስኻ እንታይ ትጥቀም? Hulpwerkwoord ትጥቀም። እቶም ሓገዝቲ ግሲ ዝበሃሉ ትቕይር ማለት እዩ። እቲ ፍልልዩ እንታይ እዩ? ኣብ voltooide tijd እንታይ ትጥቀም? እቶም ሓገዝቲ ግሲ ዝበሃሉ ጥራይ ትጥቀም እምበር፣ ክልቲኡ ናይ ሕሉፍ እዮም ዝዛረቡ። ክልቲኦም ናይ ሕሉፍ እዮም። Verleden tijd ናይ ሕሉፍ እዩ፣ voltooide tijd ናይ ሕሉፍ እዩ። ኣብ voltooide tijd እንታይ ትጥቀም? እቶም ሓገዝቲ ግሲ ዝበሃሉ ጥራይ ትጥቀም እምበር፣ ኩሉ ሓደ እዩ። እቶም ግሲ ዝበሃሉ ኩሎም ይቕየሩ እዮም ኣብ ክልቲኦም። እንታይ ደኣ ኣብ voltooide tijd ጥራይ ሓገዝቲ ግሲ ትጥቀም ማለት እዩ። ኣብ verleden tijd ግን እቲ ግሲ ባዕሉ ዋላ ጥራይ ይቕየር ማለት እዩ። ባዕሉ ይቕየር። ከምዚ gelezen ገለ ጥራይ ዘይኮነ፣ ሕጂ እዚኣ verleden tijd ነይራ እንተትኸውን እንታይ ምኾነት? Zij las een boek ምኾነት ማለት እዩ። Zij las een boek። ናይ lezen ናይ ሕሉፍ እንታይ ይኸውን? Las een boek ምኾነ ማለት እዩ። ኦኬ። Ik ben op tijd vertrokken። ኣነ ኣብ ሰዓተይ ተበጊሰ ብለና ኣሎ ማለት እዩ። ኦኬ እምበኣር፣ ክቡራት ተኸታተልቲ ናይ ቻነል፣ ተስፋ ገብር እዚ ኩሉ ክገልጾ ዝጸናሕኩ ክርድኣኩም ማለት እዩ። ኣብ ታሕቲ እንድሕር ደኣ ዘይተረዲኡኩም፣ ሕጂ እውን ሕተቱኒ፣ ኣነ እውን ከምጽኣልኩም እዩ ማለት እዩ። ብፍላይ ድማ እቶም ሓቲትኩምኒ ዘለኹም ቀንዲ ክርድኣኩም ኣለዎ። ተረዲኡኩም ኣይተረድኣኩም ክፈልጥ ምእንታን ኣብ ታሕቲ ጸሓፉለይ ኢኹም። ተረዲኡኩም ዘይተረድኣኩም ማለት እዩ። እንድሕር ኣይተረዲኡኩም ዋላ ጸሓፉለይ። እቶም ካልእ እውን ጠቕመኩም እያ፣ ጠቓሚት ኮይና ተረኺብኩማ ኩልኹም ድማ ሼር በልዎ። ምኽንያቱ እቶም ኣለዉ ኣሕዋትና ብዙሕ ዘሸግሮም፣ እዚ ቋንቋ ቀሊል ኣይኮነን፣ ከቢድ እውን ኣይኮነን፣ ግን ኣለዉ ዝብርትዑ ማለት እዩ፣ ምእንታን ክጠቕሞም ማለት እዩ። ብዝተረፈ ኣብ ካልእ ቪድዮ ክንራኸብ ኢና። ሰሰናዩ ኣሕዋተይ።